أرست زينام إسياس أبايتي بورسي كي زاور كم زغل كله من جتاتنا حبيرام أمريكان حبرة أفريقام كينا السودان نبقالت هاجرات كي سفح أتنكقام حلفي سلية أمريكا CIA نب موسكو روسيا زغبرو هندبتا وعدت روسيا قبل عدا هاجرات نيتو متقعتي كي تكايد متنقق كم زغنات حبيرام لباوي سلامتنا يبصحكم ما بكل خرنعة عالمكم فنونا أم مكتال تركبوا زخبركم تعذبتنا نلومي استدلوا زينات زغربوا لكم حبن تخلئين مكتالكم بلبي نمسجنا نبزرزر زينا خنسجرم التين هبتها هاجرنا بينو تقاطات يروزلو إسياس زغنا سبا أبايت بورسي كيركبن شمكي زواورن كالكيلو كم زلوه من جتاتنا حبيرم እቲን ጸጋታት ሃገርና ንብሕቱ ተቋጻጺሩ ናዋርቕና እናጓሕጓሕ ሸይጥ ዘሎ ሰራቂ ኢሳያስ ዝኾነ ሰብ ብውርሲ ቤት ከይረክብን ስም ከየዘዋውርን ከልኪሉ ከም ዘሎ ምንጭታት ቴሌቪዥን ሃገር ሓማስያን ኣፍሊጦም ካብዚ ተወሳኺ ክራይ ኣባይቲ ዝኾነ ይኹን መካረይ እንተኻረይ ከይውፅእ ከልኪሉ ከም ዘሎ እቶም ምንጭታትና ሓቢሮም ኣብ ሃገርና ጤሳ ስለ ዝተኸልከለ ዝኾነ ሰብ መሬት ወይ ድማ ቤት ክውንን ኣጸጋሚ እዩ እተን ዝተወሰነ ኣባይቲ እውን ኣብ ደገን ዘለዉ ደገፍቲ ናይ ኢሳያስ እየን ዝሸየጣ ኢሳያስ ኣውፂእዎ ዝነበረ ናይ ጤሳ ኣዋጅ ኣብ ግብሪ የለን ኣብ ሃገርና ኩለን ትካላት ኢሳያስ ዝቆጻጸረን እየን በዚ ምኽንያት ጤሳ ከልኪልዎ እዩ ብተወሳኺ ነፃ ኣብያተ ፍርዲ የለዋን ብሓፈሻ ኩሉ ገንዘብን ጸጋታትን ሃገርና ዝውንኖ ኢሳያስ ጥራዩ ቀደም ኣብ ሃገርና መሬት በዓድታት ይውነን ስለ ዝነበረ ዝኾነ ሰብ ንኣካለ መጠን ምስ ኣኸለ መሬት ይወሃቦ ነይሩ ሎሚ ግና ኢሳያስ ንመሬትና ንብሕቱ ስለ ዝተቆጻጸሮ ጤሳ ከልኪልዎ ኣሎ መሬትና ከበሳን መታሕትን ዘጠቓለለ እዩ ኣብ ከበሳ ዘሎ መሬትና ንሕርሻ ዝኸውን እዩ ኢሳያስ ካብ ስልጣን ኣሊና ኣብ ከበሳታት ዘሎ መሬትና በዓድታት ክመሓደር ክንገብሮ ኢና ኣብ መታሕት ዘሎ ሰፊሕ መሬት ድማ ብመንግስቲ ክውነን እዩ ኣብ መታሕት ዘሎ ሰፊሕ መሬት ድማ ብመንግስቲ ክውነን ብምግባር ጽፉፍ ናይ መሬት ምሕደራ ክህልወና እዩ ብዛዕባ ኣባይቲ ዝምልከት ድማ ንኢሳያስ ምስኣለናዮ ዘመናዊ መንበረ ኣባይቲ ዘለዎን ከተማታት ክነሃንጽ ኢና ህዝብና ኣብ ውሽጢ ሒደት ዓመታት ናይ መንበረ ኣባይቲ ጸገሙ ክፍታሕ እዩ أمريكان حبرة أفريقان أب سودان زلو كينات نابقالوت هاجرات أفريقا كيسفح أتنكقم بالبرهان زمرح سراوي سودان أبجز أجاد ناي أير دبدب دحر مكيادوم أمريكان أفريقا وحبرتن التخينات نابقالوت هاجرات كيسفح زلوهم سقات كم زغمتو مربب حبريتا سودان تريبون حبيرام لعلوايا مخاري قديات أفريقان ما أكلاي مبرق إيسيان منقست أمريكا زخنا ماساد بولوس نتي أوشت إجز أجاد زتفتس مدبدب أير أطبيقو كونينوام نتي كينات كابدوب سودان وطاي مسفحفح بزغنا يخون ملكعي مخنياتاوي كخون أي كألني كبل التلعلوايا مخاري أتحساسيبوم ماساد بولوس وسيخون أبتهاجر سبا حجز نخاتم بهوتس تخصي دو كبل تصويعهم بيت مخرج ستا ودب حورات هاجرات دمم نتم عطوقات ناي أطوارن ناي فاينانسن حجز قبل على زجبرو تكالاتن هاجراتن بهوتس إجادات كجبر تصويعهم أبومبر كوميشن أفريقيا وحبرت زخنة محمد علي يوسف بجودهم التي أوش تجزات شاد إندي إيست أبستبهله كلل بسراوي السودان زت تفتسمم ناي أير دبدب زت حساس بيلهم كلهم أكلاتن لأولاون الدوباتن هاجراتن كخبرهم وسيخو التحساسيبهم محمد علي يوسف التم جلتات نزوجداي كابزا قادر سجون تاتكو قطبو تصويعهم سجر دوب قنصتات نخيف الطرد ما زوباو متحببار تجيرو هوتس فتح كجبرلو كم زجبا حبيريوم زي متنقطه أمريكان أفريقيا وحبرتن زوجم شاد أبز حلف قدم كاب سودان نوشت جزءاتا 100 كيلومتر بمتاو بأيرن بدرونن قبل علنا يتعنت مكاينن دبدبات كم زكيادة الله دحر مفلاتيوم كابزي بتوسخ شاد لأولاونتان جزءاتا وحدنتان ناي مكلخال مسل كم زلوا بمفلات سراويت أبتدالو نخصنح كم زاززتون تحبيريوم قدم قبل أزازي سراويت سودان زخنه عبد الفتاح البرهان إمارات بمعرفة نفرتج على بلان ملشا قلت في دقف حجز تجبر الله قبل كاسيسون يريهم البرهان نجاد كان دي متحلل في أطوارن نايتهم بمحمد حمدان داغالو زمر روح ملشاتات قلت في دقف كم زخنت إن حبرت سنحيهم يخون برج عدن إماراتن نخصتات البرهان نتيجون إن بالبرهان زمر راح سراوي السودان زاجيد نمتنقطع أمريكان أفريقيا وحبرتن ذهبوا ملسيلن التي بسنكي نايسلت أن نحن حب كل تشعن إسران سلسن زت تجمر وكينات السودان كسبلومي هي قد سلالهم هجرات سعودية تركي إيران إماراتن أب سودان نزلوا عطوقاتن سراوي سودانن دقاف بمهاب كسي كغربلن صنيحيهم قدمي سومون أبدوب إثيوبيام أب مونغو ملشا قلطف دقفن سراوي سودانن وقع كم زنبره ذكريهم سلاسان شوعتن سودانوين قبل بيان أبغريخ كسوغرو كبلوم أما أكلاي بحري بحدقا جالبا مويتم بسنكتي أب سودان تغسيتو زولو زي زاري دماو كيناتن سبعو قلولاون زتسددوم قول عسبيتي زركبوهم سلاسان شوعتن سودانوين سدتن ياتات قبل بيات بجيسوم نابغريخ كسوغرو كبلوم أما أكلاي بحري مويتم ناي الفشار جراسروت كوميتي زبهال تحلاقي محبرة أبزوصو مجلسين
እቶም ግዳይ ሞት ኮይኖም ዘለዉ ሱዳናውያን ቆልዓ ዓበይቲ ሰብ ሓዳር ዝርከብዎም ኮይኖም ሃገሮም ገዲፎም ዝተሰደዱሉ ምኽንያት ንዝሓሸ ድሕንነት ምዃኑ የረድም እቲ ተሓላቒ ትካል እቶም ሱዳናውያን ንዝሓሸ ሰላምን ድሕንነትን ክረኽቡ ክብሉ ኣብ ማእከላይ ባሕሪ ግዳይ ሞት ኮይኖም ኣለዉ ድሕሪ ምባሉ እዚ ኣካል እቲ ኣብ ሱዳን ዘጋጥም ዘሎ ህልቂትን ምምዝባልን ምዃኑ ሓቢሮም ኣለዉ እቶም ስደተኛታት መብዛሕትኦም ካብ ከተማ ኢልፋሻር ኢልጀንያን ገዳርፍ ባባኑሳን ምብራቕ ናይልን ዝኸዱ ምዃኖም ኣብቲ መግለጺ ተጠቒሱሎም ዕድሚኦም ሓደ ወዲ 7 ወርሒ ናጽላ ህፃን ዝርከብዎም ኮይኖም 3 6 8 9 12 13 16 ዝዕድሚኦም ቆልዑ እውን ይርከብዎም ኣብ መወዳእታ መግለጺ ትጉጅለ ህዝቢ ኤልፋሻር ሕጂ እውን ሞት ኣይተፈለዮን ደድሕሪኡ ተኸቲልዎ ይኸይድ ኣሎም ኣብ ዓዲ ይመውት ከምኡ እውን ኣብ ማዓስከራት ኣብ መንገዲ ኣብ ባሕሪ ይሃልቕን ይመውትን ኣሎ ይብሉ ኣብ ሱዳን ኣብ 2023 ኣብ መንጎ ምልሻ ቅልጡፍ ደገፍን ሰራዊት ሱዳንን ኩናት ካብ ዝውላዕ ንድሓር ልዕሊ 150,000 ሱዳናውያን ተቐቲሎምን ኣስታት 13 ሚልዮን ዝኾኑ ሱዳናውያን ድማ ካብ ቤተ ንብረቶም ከም ዝተማዛበሉ ዝወፁ ጸብጻባት የረድኡ ሚልዮናት ሱዳናውያን እውን ካብ ኩናት ሃዲሞም ናብ ጎረባብቲ ሃገራት ኢትዮጵያ ጫድ ግብፂ ሊብያ ኤርትራ ዝተሰደዱ ኮይኖም ብዙሓት ድማ ብማእከላይ ባሕሪ ኣቢሎም ናብ ሃገራት ኤሮፓ ክሰግሩ ግዳይ ሞትን ህልቂትን ይኾኑ ኣለዉ ብተመሳሳሊ ኣብ ሃገርና እውን እቲ ንጽንተት ህዝቢ ትግርኛ ዓጢቑ ዝተበገሰ ኢሳያስ ዝፈጠሮ ዘስካሕክሕ ድኽነትን ጭቆናን ዜጋታትና ነታ ዝፈትዋ ማመቕ ሃገሮም ገዲፎም ብሊብያ ኣቢሎም ናብ ኤሮፓ ክስደዱ ክብሉ ኣብ ማእከላይ ባሕሪ ግዳይ ሞት ይኾኑ ኣለዉ ሓይሊ ባሕሪ ደቡብ የመን እስላማዊ ጅሃዳዊ ሕቲ ብቀይሕ ባሕሪ ኣቢሉ ክእትዎ ዝፈተነ ኣጽዋር ኣብ ትሕቲ ቁፅጽር ውዒሉ ኣብ መንጎ መንግስቲ ደቡብ የመንን እስላማዊ ጅሃዳዊ ሕቲን ዘሎ ግርጭት እናሓየለ ይኸደሉ ብዘሎ እዋን ሓይሊ ባሕሪ ደቡብ የመን ሕቲ ካብ ሓለዋ ሰውራ ኢራን ብኮንትራባንድ ኣቢሉ ብቀይሕ ባሕሪ ክእትዎ ዝፈተነ ዘመናዊ ኣጽዋር ኣብ ትሕቲ ቁፅጽር ከም ዘውዓሎ ጸብጻብ ማዕከን ዜና ኣናዱሉ ኤጀንሲ ኣመልኪቱ ብመሰረት ጸብጻብ እቲ ማዕከን ዜና ሓይሊ ባሕሪ ደቡብ የመን 4 ኣጽዋር ዝጸዓና ጀለባታት ብኣህጉራዊ ማያት ቀይሕ ባሕሪ ክሓልፋ ኣብ ዝፈተናሉ ኣብ ቁፅጽር ከም ዘውዓለን ሓቢሩሎ ሓይሊ ባሕሪ ደቡብ የመን ክከታተለን ምስ ጀመረ እተን ጀለባታት ናብ ሰሜን ማለት እውን ናብ ሸነኽ ወደብ ሑዳይዳ ما فتينن منبارن اتتصبصاب يرد كابت حيزونو ازنبر اصوارات دما درونات مسرح زغلغل مسارحታት ዝውዕል እዩ እስላማዊ ጅሃዳዊ ሕቲ ነተን ኣጽዋር ዝጸዓና ጀልባታት ድሕነተን ንምክትታል ናይ ድሮን ኮለላ ዘካየደ ዝነበረ ኮይኑ ድሕሩ ድማ ኣብቲ ከባቢ ደብዳባት ከም ዘካየደ እዩ ዝግለጽ ዘሎ ኣብ ተመሳሳሊ ግዜ ድማ ናብ ወደብ ሞካ 4 ባላስቲክ ሚሳይላት ዝተኮሰ ኮይኑ መንግስቲ ደቡብ የመን ንዝወሰዶ ስጉምቲ መልሰ ግብሪ ምዃኑ ይግመት ሕቲ ብእስላማዊት ኢራን ዝድገፍን ንረብሓ ኢራን ጥራይ ዘሳስን ስለዝኾነ ብቐጻሊ ካብ ሓለዋ ሳውራ ኢራን ቴክኒካውን ወታደራውን ደገፋት ይምጠወሉ ብኮንትሮባንድ ኣቢሉ ድማ ዘይተኣደነ ኣጽዋራት ከም ዘእቱ እቲ ዘምጽኦ ድማ ብተደጋጋሚ ብሓይሊ ባሕሪ ደቡብ የመን ከም ዝተሓዝን ዝርሳዕ ኣይኮነን መብዛሕትኡ ዘእትዎ ኣጽዋር ብደቡብ የመን ከይተሓዝ ስለዝፈርሕ ዝበዝሕ ግዜ ብሉዓላዊ ማያት ኤርትራ ተኸዊሉ ከም ዘእትዎ ካብቶም በተደጋጋሚ ካብ ኢራን ኣጽዋር ዘመላልሱ ኮንትሮባንዲስት ምስክርነቶም ይህቡ ኣብ ሐምለ 2025 ልዕሊ 750 ቶን ዝምዘን ኣጽዋር ካብ ኢራን ናብታ እስላማዊ ጅሃዳዊ ሕቲ ዝቆጻጸሩ ቦታታት ከም መላልሱ ዝተተሓዙ ኮንትሮባንዲስት እቲ ኣጽዋር በየና ቢልኩም ተእትውዎ ተባሂሎም ኣብ ዝተሓተቱሉ ብደቡብ የመን ከይንተሓዝ ስለንፈርሕ ብማያዊ ኣካል ኤርትራ ተጸጊዖም ከም ዝሓልፉ ምግላጾም ይዝከር ብሰንኪ ሓሳውን ዘይብቑዕን ኢሳያስ ሰራዊትና ብፍላይ ከዓ ሓይሊ ባሕርና ኣዝዩ ስለስተዳኸመ ሕቲ ኣብተን ሉዓላዊ ማያት ኤርትራ ዝኾና ደሴታት ኣውራ ድፍዑ ገይሩ ድላዩ መርከብ ካርም ጸኒሑ እዩ ብዘይካዞም ናብ እስራኤል ዝተኮሶም ድሮናትን ባላስቲክ ሚሳይልን ብሉዓላዊ ሰማያት ሃገርና ከወንጭፎም ምጽንሑ ሉዓላውነትና ማዕረክ እንደይ ተደፊሩ ምህላው ኩሉ ከስተብሎ ይግባእ ቀይሕ ባሕሪ 12 ሚእታዊት ናይ ዓለምና ንግዲ ዝሓልፈሉ ኣገዳሲ ባሕሪ እዩ ሃገርና ከዓ ንደገ ሰደድ ትገብረሉን ካብ ደገ ዘድልያ ኣቑሑት እትወሉን ወሳነ ኣፍ ደገ እዩ ተሓቂ ከምዚ ኢሉ እንከሎ እቲ ንጥፋት ህዝቢ ትግርኛ ዓጢቑ ዝተበገሰ ወዲ ኣመንዝራ ኢሳያስ ግን ኮነ ኢሉ ምዕንደር ሽበራውያንን ሸፋቱን ገይርዎ ይርከብ ሚኒስተር ምክልኻል እስራኤል ፍሕኛታትን ወረቓቕትን ካብ ጋዛ ምፍናው እንተቐጺሎም ስጉምቲ ከም ዝወስድ ኣጠንቂቖም ሚኒስተር ምክልኻል እስራኤል ካጽ ፍሕኛታትን ወረቓቕትን ካብ ውሽጢ ጋዛ ናብ እስራኤል ምፍናው እንተቐጺሎም ካብ ልዕልቲ ተግባር ዝፍጸመሉ ከባቢታት ዘለዉ ነበርቲ ክወጹ ከም ዝግበር ንኻልኣይ ግዜ ኣተሓሳሲቦም እቲ ሚኒስተር ኣብ ልዕልቶም ነዚ ተግባር ዝፍጽሙ ሰባትን እቲ ፍሕኛታትን ወረቓቕትን ዝፍነወሉ ከባቢታትን ስጉምቲ ክወስድ ምዃኑ ኣፍሊጡሎም እስራኤል ካጽ ነዚ መጠንቀቕታ ዝሃበም ምስ ኣዛዚ ሰራዊት እስራኤል ኤያል ዛሚርን ኣዛዚ ሓይሊ ኣየርን ካልኦት ላዕለዎት ወተሃደራውያን ሓለፍትን ኣብ ዝተሳተፈሉ ኣኼባ እዩ
بمسارات حبريتا بيت صحفت حيلتات مكلخال إسرائيل التمتنققتا زتوهبم فحنياتاتن ورقاقتن كوشت غازا ناب آير دحري مفناوميوم بتأزاز قدامي مينيستر بنيامين نتنياهو بيت صحفت حيلتات مكلخال إسرائيلن سراويت إسرائيل نتتكبر دون مبال زدلو كلو سقمتي كوسدي للوم كابتوم زتتقصو سقمتتات دمام فحنياتات وي ورقاقتي أبزفنولو كبابي وي غزاوتي زنبرو سبات كابتو بوتا كوصو مغباريوم نتنياهو إسرائيل كاتن أبز حلف سنبتون تماساسالي متنققتا هيبوم نيروميم اتي فحنياتاتن ورقاقتن ناب إسرائيل مفناو انت زي قاريصوم اب غازا اب لعل نبرتي زوسودو سقمتتات كحيلو كم زخولو اطنققم نيروم اتوم ورقاقتي بوزح غيزه حصانات زطقملوميم بغمد كم مريتي بغوسمم اتغمد انت تبتيخو گن نفاس نتوم ورقاقتي كاب قزا حليفوم اب تقادوب ناب زركبو نا اسرائيل كبابيتات كوسدوم يخيليوم بز مخنيات غلا اب قزا زركبو سبات نا ابالات صدرؤمن ندوقمن ورقاقتي كيزرغحو كخلكلو صاوعيت يقربلهم بخال زينا ناتانيهم اسرائيل ناي نغد اقحون اب قزا نمتاو متحلالفي ايرز وي بيت حانون نمخفات مدب كم زيبلو አረጋጊጹም ናታኒሆን ካታዝም በሐባር አብዘውጽኦ ሐበሬታም ንግዳው አቁሑን ኣብ ቃዛን ምእታው መተሐላለፊ ኤረዝ ንመኽፋት ዝተዋህበ መምርሒ ፈጺሙ ከም ዘየለ ሓቢሮም ናታኒሆ ሐማስ ዕጥቁ ክሳብ ዘውርድን ቃዛ ሙሉእ ብሙሉእ ዕጥቂ ዘይብላ ክሳብ ትኸውንን ኣብ ቃዛ ዳግመ ህንጸት ከም ዘይጅምር ሓቢሮም ናታኒሆ ኣብ ቃዛ ዘሎ ፖሊሲ እስራኤል ንጹር ምዃኑን ከም ዘይተቀየረና ነጺሮም يخون امبر چانل 24 ابز زرغحا حبريتام اسرائيل نمتحلالفي ايرز كاب حدا مسكرم داغماي كتكفتو تصبيت كم زلو حبيروم ناب قازا سباو حاجز كاتوم كاب معرباوين صقطي كغبر صنيحيوم حلفي سليا امريكا CIA نا موسكو روسيا زغبرو هندبتاو عدت روسيا ابلعلي هاجرات نيتو متقعتي كيتكايد نمتنقاق كم زخونه تحبيروم دايركتر سللا أمريكا CIA جون راتكليف نا موسكو هندبتا وعدت أكايدو نيروم علاما نايزو عدت روسيا قبل علي هاجرات نيتو متقعتي كي تكايد متنققتا نمهابكم زخونة تفليتم جون راتكليف نا برئسة كتما روسيا زغبرو عدت ناي مجمره علاو مبتحيوم اتي حلا في سللا نتو عدت زكادم حدش حبريتا دحر مركابيوم غازيتا وول ستريت جورنال كم زحبرو بريزيدنت روسيا فيلاديمير بوتين هاب قرب عامتات قبل علي حانتا أبال نيتو زخونة هاجر متقعتي كغبر يخيليوم እዚ ድማ ሓይሊ ናይቲ ኪዳን ንምፍታን ክኸውን ከም ዝኽእል ተሓቢሩሎም ፑቲን ብሰንኪቲ ምስ ዩክሬን ዘካይዶ ዘሎ ውግእ ዓብዪ ፀቕጢ በዚሕዎ ይርከብ ኣብ ውሽጢ ሃገር እውን ተኾነ ከቢድ ፅዕንቶታት ኣሎም በዚ ምክንያት ካብ ናይ ሳይበር መጥቃዕትታት ክሳብ ንኡስ ናይ ምድሪ መጥቃዕትታት ክገብር ይኽእል እዩ ዝብል ስጋኣት ኣሎም እዚ መጠንቀቕታ ካብ ሓንቲ ሃገር ፓልቲክ ኣብ ልዕሊ ሓንቲ ሃገር ዝፍፀም ክኸውን ከም ዝኽእል እታ ጋዜጣ ሓቢራ ኣብ ምዕራባውያን ዘሎ ዋሕዲ ኣገዳሲ ዕጥቂ እውን ንውሳነ ፑቲን ክፀልዎ ይኽእል እዩ ብሰንኪቲ ኣብ ኢራን ዝካየድ ዘሎ ኩናት ዕጥቂ ምዕራባውያን ይንክሎም أمريكا ኣብ 2022 روسيا نيوكرين بمورران نيوكرين ብዙሕ ኣጽዋር ክትህብ ጸኒሓ እያ በዚ ድማ ዓቕምታት ኣጽዋር ኣሜሪካ ኣዝዩ ነኪኡ ወሃቢ ቃል ክሬምሊን ዲሚትሪ ፔስኮቭ ንጋዜጠኛታት መብርሂ ሂቡ ነይሩ ራትክሊፍ ኣብ ሞስኮ ኣብ ዝነበረሉ እዋን ምስ ሰበስልጣን ስለላ ሩስያ ዘተ ከም ዘካየደ ሓቢሩ ምስ ፑቲን ግና ኣይተራኸበን ፑቲን ብዛዕባ እቲ ዘተ ሓበሬታ ከም ዝወጽሖም ገና ፔስኮቭ ኣረጋጊጹ ዋይት ሃውስ ብዛዕባ ዑደት ራትክሊፍ ዝሃቦ ንጹር ሓበሬታ የለን ፕሬዚደንት ትራምፕ እቲ ዑደት ልሙድ ከም ዝኾነ ሓቢሮም ብዛዕባ ኩናት ሩስያን ዩክሬንን ኣመልኪቱ ካብዚ ዑደት ሓደ ነገር ክርከብ ከም ዝኽእል ኣንፊቱም ትራምፕ ነቲ ኩናት ደው ንምባል ብርቱዕ ጻዕሪ ክንገብር ኣለና ኢሎም ክልቲኦም ወገናት ሕጂ እቲ ኩናት ደው ክብል ከም ዘይደልዩ ኣረጋጊጾም ቅድሚኡ ስቲቭ ዊትኮቭ ዝተባህለ ልኡኽ ኣሜሪካ ኣብ ጉዳይ ዩክሬንን ሩስያን ኣመልኪቱ ንምዝታይ ናብ ሞስኮ ተደጋጋሚ ዑደት ገይሩ ነይሩ እዩ ኩናት ሩስያን ዩክሬንን ናብ 50 ዓመቱ ገይሩሎም ቅድሚ ሕጂ ኣብ ሕዳር 2021 ጆ ባይደን ኣብ ስልጣን እናሃለወ ሓላፊ CIA ዝነበረ ዊልያም በርነስ እውን ናብ ሞስኮ ከይዱ ነይሩ እዩ ሽዑ ንፑቲን ኣብ ልዕሊ ዩክሬን መጥቃዕቲ ከየካይድ ኣጠንቂቕዎ ምንባሩ ይዝከር ሰራዊት እስራኤል ብዘካየዶ ስርሒታት 400 ወተሃደራዊ ነቁጣታት እስላማዊ ጅሃዳዊ ሒዝቦላህ ኣዕንዩ ሰራዊት እስራኤል ብዘካየዶ ወፍርታት እቲ ኣብ ሰሜን ሊባኖስ ዓሪዱ ዘሎ ተደጋጋሚ ሽበራዊ ተግባራት ዘካይድ ዘሎ እስላማዊ ጅሃዳዊ ሒዝቦላህ ዝጥቀመሎም 400 ወተሃደራዊ ነቁጣታት ከም ዝደምሰሰም ጸብጻብ ማዕከን ዜና እስራኤል ናሽናል ኒውስ አመልኪቱ ናይቲ እስላማዊ ጉጅለ ወተሃደራዊ ናውጣታት ተቕርጺ ሚሳይላት ጸረ ታንኪ ሚሳይላት ነታዊታት ሽጉጣትን ከምኡውን ሞርታራት ዝኣመሰሉ ኣጽዋራት ዝሓዘ መንባሩ እቲ ጸብጻብ የርድእ ነዚ ከምዚ ዝኣመሰለ ስርሒታት ተካይድ ዘላ ጎላን ብርጌድ ናይ ክፍለ ሰራዊት 36 ኮይና ኣብ ግንባር ደቡብ ሊባኖስ ተመዲባ ጸጥታ ኣብ ዶባት ዝነብሩ እስራኤላውያን ንምርግጋጽ ለይትን ቀትርን ትሰርሕ ዘላ እያ ሓይልታት ምክልኻል እስራኤል ኣብ ዘውፅኦ መግለጺ ድማ እስላማዊ ጅሃዳዊ ሒዝቦላ እስራኤላውያን ሰላማውያን ዜጋታት ይኹኑ ኣባላት ሰራዊት ክጎድኡ ፈጺሞም ከም ዘየፍቅዱ ብምዝኽኻር
ጉጅለ ክሳዕ ተገዲዱ ናብ ሰላም ዝመጽእ እቲ ስርሒታት ክቕጽል ምዃኑ የተሓሳስብ እስላማዊ ጅሃዳዊ ሒዝቦላ ወኪል ናይ እስላማዊት ኢራን ኮይኑ ኣብ መጀመርታ 1980ታት ካብ ዝምስረት ንድሓር ብቐጻሊ ናብ ዓድታት እስራኤል ሚሳይላትን ድሮናትን ከወንጭፍ ምጽኑሕ ይፍለጥ እስራኤል ድማ ኣደብ ንምትሓዝ ውግኣት ዋላ እኳ እንተካየደት ዝገብሮ ሽበራዊ ተግባሩ ግን ደው ከብሎ ይከኣልን ነቲ ጉጅለ ሙሉእ ብምሉእ ንምድምሳስን ድሕነት ኣብቲ ዶባት ዝነብሩ ዘለዉ ኣይሁዳውያን ንምርግጋጽን ሰራዊት እስራኤል ናብ ውሽጢ መሬት ሊባኖስ ኣትዩ መጠነ ሰፊሕ መጥቃዕታት የካይድ ኣሎ መንግስቲ እስራኤል ድሕነት ሃገሩን ህዝቡን ንምውሓስ ብርሑቕ ንምግታእ ክሰርሕ እንከሎ እቲ ሓሳውን ዘይበቆን ኢሳያስ ግና ኣብ ዞባ ቀይሕ ባሕርን ካልኦት ቦታታትን ዘሎ ረምፅታት ኣብ ክንዲ ናብ ሃገርና ከይልሕም ብርሑቕ ዝገጥኦ ሱቕ ኢሉ ምዕዛቡ ብዛዕባ ሃገርና ግዲ ዘይብሉ ምዃኑ እኹል ኣብነት እዩ እምበኣርከስ ዝኸበርኩም ተዓዘብትና ንሎሚ ዝነበሩ ዜናታት ኣብዚ ይዛዚምና ኣለና ምስ ካልኦት ፈነወ ክንሓድገኩም ሰሰናዩ ተመኒና